قدام نت ناي كبر سلامتي يقرب كتلي لمعتي حنتي حتر زبلت ملوخت لاتني انت يقول لي جي ولدنا اب اب تفا اب اكات اميتات ام نروح بولو جيزي اتي زحاشي بزعبا تاريخ هاجرنا ديو تزحلفه حلف ناي هاجرنا خنتات بتومكرو ጥቡቅ ገረም ክዝቲርና ክዕልልና ስለ ዝኽእሉ እቲ ናይ ሂወት ተመክሮኦም ከዓኒ ንዓና ዓብዪ ድልል ክኸውን ስለ ዝኽእል ኩሉ ግዜ ንስድራ ምውካስ እቲ ልዑል ረብሓ ኣለዎ። ሕጂ እዚኣ ከም ኣብነት ክትኮነና ነፍሶ ከፍ ከዓኒ ከምኡ ገይሩ ምስ ስድርኡ ተዘክሮታቱ የሐድስ እንደገና እቲ ሕሉፍ ተመክሮ ናይ ናቶምን ናይቲ ኣብቲ ጊዜ ዝነበሩ ኩነታት ከዓ ከመይ ከም ዝነበረ ዝያዳ ብኣካል ስለ ክሳይ ዝገብሩካ ነቲ ካልእ ሓበሬታ ነቲ ካልእ መፅናዕቲ ክትገብሮ ትደሊ ብዛዕባ ሃገርካ ወይ ድማ ብዝተፈላለየ መልክዕ ታሪካት ክነግሩካ ከለዉ ማዕለ ክንደይ ሓቅነት ኣለዎ እቲ ዝዛረቡካ ታሪክ ንሱ እውን ሓደ መረጋገፂ ትረኽበሉ ኣብነት ክኾን ክእል እዩ። ስለዚ እቲ መባእታዊ ነገር ምስ ስድራኻ ክትሕልፍ ተመክሮ ክዕልሉካ ከለዉ እቲ ዝሓሸ ኮይኑ ስማዓና ኣ ሕጂ ቀጥታ ናብቲ ተኣሽሙ ክንከይድ ኢና። ሕጂ እንታይ ከዓ ተካልል ምስለካ ባባ ኣብዚ ናይ ጉዕዞ ናይ ሂወት ስኒ መቸም እግዚኣብሔር ናቱ ፅቡቅ ክስታ ኮይኑ ብጥዕና ፅቡቅ ክስካ ሕጂ ብዙሕ ተመክሮ ሂወት ተሕሊፍካ ኢኻ። ሕጂ ኣብ ሃገርና ሕጂ ኣብቲ ናይ ቀደም ኣብቲ ናይ መጀመርያ መባእታዊ ክስታይ ክመልሰካ ስኒ ኣቦይ እንታይ እዩ ታናትካ ዕድመ ክነግረካ ከሎ ከመይ እዩ ዝብል ነይሩ ካብኡ ክንጅምራ። ኣነ ሓደ ግዜ ዝከረን እዚ ፍርዝን ምስ በልኩ ማለት እዩ ነቦይ ኣቦይ ክንደይ ዓመት ገይረ ማዓስየ ተወልድ ገለ ፎርም ሙሉእ ኢሎምና ሲ ንኡ ክመሊለ ኹም ኢለ ሕጂ ቦይ ከዓ ዋ እስኻ ማዓስ ተወሊድካ ንልሚልን ወይቸንቱ ትሬንታኖብ ኢኻ ተወሊድካ ፌብራይ ደች ኣብዚ ኢኻ ተወሊድካ ሽዑ ኣነ ኣብ ኩሓ ነይረ ኣጋጣሚ ዲኻ መፅያ ናብኡ ነራ ምሳይ ነራ ማለት እዩ ሽዑ ኣብ ኩሓ ተወሊድካ እዩ ዝብለኒ ዎ። ስለዚ ፌብሪ 1969 ማለት እዩ። ሕጂ ኣብቲ ግዜ እቲ ኣብ ግዜ ጥልያን ኢኻ ተወሊድካ ማለት እዩ ክልተ ዓመት ካብ ጥልያን ማለት ክልተ ዓመት ስለዚ ኣቦይ ኣብ ኩሓ ዝኸደሉ ቀንዲ ምክንያት ሕጂ እቲ ጥልያን ኣብቲ ግዜቲ ንኢትዮጵያ ኣቆጣፀራ ነይሩ ዝ ሓሙሽተ ዓመት ንሙሉእ ኢትዮጵያ ተቆፃፂርዎ ኣብ ዝነበረሉ ግዜ እዩ። መብዛሕትኡ ኣብ ኤርትራ ዝነበረ ሰራዊት ናይ ፖሊስ ድዩ ናይ እቲ ኣርባዕይ ክፍሊ ዝበፅሐ ድዩ ኣብ ዝተፈላለየ ከሎ እዚ ሚስዮናዊ ትምህርቲ ተማሂሩ ዝኸደ ንጥልያን ከም ኣተርጎምቲ ኮይኖም ከም ዝተፈላለዩ ዓይነት እንታሽሙ ኮይኖም ይሰርሕሎም ስለ ዝነበሩ ብዙሓት ኤርትራውያን ናብ ኢትዮጵያ ምስኦም ኮይኖም ዝኣተው ነይሮም ማለት እዩ። ዋላ ኣብቲ ወራር ኣብቲ ከም ወታደራት ኮይኖም እውን ብዙሓት እንታሽሙ ዝኾኑ ግዜ እዩ ነይሩ። ስለዚ በቲ ስለዚ እዚ ሓደ ጭብጢ መረጋገፂ እዩ ማለተይ ስኒ ሕጂ ኢትዮጵያ ሳይ ተገዛእታን ወላ ሓደ ባዕዳዊ ዝኾነ መግዛእቲ ተገዘአን ገለ ዝበሃል ስኒ ሓደ መርትዖ ኣሎ ጥልያን ኣብ ኢትዮጵያ ሓሙሽተ ዓመት ገይሩ ስኒ ብዙሕ ነገራት ክስታ ይገብር ነይሩ። ድሓር ግን ብሓይሊ እንግሊዝ ይወፅ ሞሶሊኒ ምስ ሂትለር እርክነት ምስ ገበረ እቶም ናይ ኪዳን ሓይሊ ምስ እንግሊዝ ከዓ ብሱዳን ብኬንያ ታእሽም ገይሮም ኣተሓባቢሩ ኣውፅኦሞ ማለት እዩ። ሕጂ እምበርቶም ንኢትዮጵያ ሓድነት ክገብሩላ ዝኽእሉ ዝነበሩ እቶም መሳፍንቲ ሲ
ኃይለ ስላሴ በጅቡቲ ሀዲ ኃይለ ስላሴን ቶም መሳፍንትን ኩሎም ሀዲሞም ከይዶምን ብጅቡቲ ገይሮም። ስለዚ ነቲ ሕብረተሰብ ከተሓባብሮ ዝኽእል ዳግመይ ክምክት ዝኽእለሉ ዓቕምታት ስኒ ኣይነበረን። ንጉስ ተጠፊኡ ሲ ዳሴ እቲ ሓይሊ ብኸምኡ እዩ ክሳይ ዝኸውን። ድሓር ግን እኒወይ በትን በትን ተኣኻኺቦም ምስ እንግሊዝ ተሓባቢሮም እውን ክሳይ ገይሮሞ ማለት እዩ። ሕጂ እዚ ሓደ መርትዕ ማቴዎስ ፅቡቅ ከምታሽ ምክሳ። ስለዚ ኣብ ዓመት ካስ ተመሊስካ ማለት እዩ ናብ ኤርትራ ኣቦይ ሕጂ ካብ ኩያ ካብ ኩያ 1939 ተወሊደ። ሕጂ ኣቦይ ኩሉ ግዜ ክዛረብ ንከሎ ካብ ጥልያንስ 2 ዓመታት ነይሩ እኳ እዩ ዝብለኒ። ንኣብነት ጥልያን ጥልያን ክወፅ ክለስ 2 ዓመት እዩ ነይሩ እኳ ካብ ጥልያን 2 ዓመት ክወስድካ እዩ ዝብለኒ። ምናልባት ጥልያን ኳራንቲኡ ንተኣትዩ ኮረንታሉ ኳረንታትሪ ኣቢለኒ ማለት እዩ። ስለዚ ብ43 ስኒ ናብ ኤርትራ ተመሊስኩ ማለት እዩ። ስለዚ ቀጥታ ሕጂ ናብ ኣስመራ ኢኻ ተመሊስካ? ኣብ ሃጎይ ኣስመራ ስለ ዝነበሩ ኣደ ሒዛትኒ ናብ ሃጎይ ሓሳሓስ ኣብታ ገዛ ዝዓበና ኣሎ ኣብ ኣወሲዳት። ኦኬ